ሰላማት፣ ኣብ ናይ ሎሚ መደብና ካብ ንሪኦም ብሪላንት ስማርት ኮይኑ፣ በቃ ስማርት ሌጋንሲ። በቃ ብዛዕባ ተቃዋሚ ተዛሪበ ይፈልጥ። ነዚኣ፣ ነዚ ወዳኢት፣ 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 ጋዜጠኛ ነኝ እኔ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ንኸድላ መደብ። ስምዒት በሲሉ ዝበሃል ሰብ እኮ መዓስ ሓያል ይኸውን፣ መዓስ ለዋህ ይኸውን፣ መዓስ ጎራሕ ይኸውን ሚዛኑ ዝፈልጥ እዩ። እዞም ብስምዒት ዘይበሰሉ ኸ፣ ኣነ እኮ እንተ ሓሪቐ መትሓዚ የብለይን፣ እንተ ተቐይመ ኣብዛ ኩርምተይ እያ ድሕስ ኢሎም ውዑያት፣ ተባኣስቲ፣ ኮረይቲ። ነዞም ከምዚኦም ዓይነት ሰባት ብስምዒት ዘይበሰለ ክትራኸብ ኣይትኽእልን ኢኻ። ትርጉም ዘለዎ ዕላል ከተዕልል ኣይትኽእልን ኢኻ። ኣይትራኸብን ኢኻ። ብስምዒት ኣይርድኣካን እዩ። ኣይትርድኣካን እዩ። ብስምዒት ተደይ በሲሉ ሰብ ኣብ ሓዳሩ ሰላም ኣይህልዎን እዩ። ምኽንያቱ ሓሙሽተ ዓይነት ፍቕሪ ኣሎ። ግዜ ድያ ትደሊ? ምኽባር ድያ ትደሊ? ሓገዝ ድያ ትደሊ? እንታይ እያ ትደሊ? እንተፈሊጡ እሱ ዝደልዮ ጥራይ ኣይኮነን ዝህብ፣ ንሳ ትደልዮ እዩ። ብስምዒት ዘይበሰለ ተኾይኑኸ? እብላ ኣለኹ፣ እስትያ ኣለኹ፣ ንብረት ገዚኤላ እንታይ ጎዲልዋ ዝብል ብዙሕ እዩ። እዚኦም እቶም ስምዒት ዘይበሰሉ እዮም። ንዓባ ዝሓወይ፣ እንዳ ሓሞይ እኮ ንዓኻ ከጉዝሙኻ ከለዉ ስለ ዘለዎም ኣይኮኑን ኣጉዚሞምኻ። እንታይ ደኣ? ከም ዘይብልካ ስለ ዝፈለጡ እኮ እዮም ኣጉዚሞምኻ። ዓባ ንዓባ ስነ ስርዓት ግበር ቁሩብ ንዓባ። ኣገባብ ኣይኮነን። ከም ኩዕሶ ጠረብ ኢልካ ተሲእኻ ሲኣኽ ንሕና ጠረብ ኢልና ክንትስእ ምስ ደለናስ ኩዕሶና ተንፍስ። ስማዕኒ እሞ ዱብዱብ ደባዲባ፣ ኣነ እኮ ንዓኻ እኮ ተረዲኣና ብገቦ ገቦ ሓርፋፍ ገምጋም፣ ብገቦ ገቦ ሓርፋፍ ገምጋም ክንወስድ ኢልና እምበር፣ ዋ፣ ኣነ እኮ ንዓኻ ፈልጠካ እየ፣ ትፈልጠኒ ዶ ንስኻ? ኣበይ ትፈልጠኒ? ኣብ እንዳ ስግሬቶ ክንደይ በላሊጥ ሒዝካ ከም ተምሳኒ ይፈልጠካ ንዓኻ። ኣታ ሓወይ ንዓባ ስነ ስርዓት ግበር፣ ኣነ እኮ በዓል ሓዳር እየ። ኣታ ከሌ እንዳ በዓል ሓዳር ገለ መለ፣ እንዳ ጭልፋ እንዳ ስግሬቶ ክንደይ ዶናታት ሒዝካ ተምሲ፣ ኣብ እንዳ ቁማር ኣብቲ እንዳ ዓጭለይ እንዳ ሕንፍለይ ክንደይ ትኸሪ፣ ክንደይ ተመሲ፣ ክንደይ ተረብድ፣ ኣነ እኮ ብምሉእ እየ ዝግጥሞ፣ ተረዲኣና? እዚ ገዛኻ ዘይፈልጦ ማለት እንዳ ሓሙኻ ዘይፈልጦ ኣነ ዝፈልጦ እየ። ማሲ ከሌ እንድሕር ተዘዲኻ እኮ ኣነ ካብቲ እንዳ ቁማር ከይደ ሓርፋፍ ገምጋም ክወስድ እኽእል እየ ኣነ። እውይ፣ እውይ፣ እውይ። ንዕሞ ሓንሳብ እሞ ጽንሕ እሞ። እውይ ሓፍታ ንሰበይተይ ረኺባቶ ደላ ሽግር። እውይ ሓፍታ ንሰበይተይ ረኺባቶ ደላ ሽግር። ፈቆዶ እንዳ ቁማር፣ ፈቆዶ ግዳም ግዳም። ሓንሳብ እሞ ጽንሓ፣ ሓንሳብ። እንታይ ኮንኩም ሕጂ? ቁሩብስ እንታይ ክሕግዘኩም? ንሕና ዝደለየ ዶ? ክንደይ ገዚምካ ትነግረና? ገዝሚ ደኣ እሞ 4-5 ዓመት ገይሩ እዩ፣ ነዊሕ ገይሩ እዩ። እወ እሞ፣ እሱ እንዲና ደሊና፣ ዋላ 4-5 ዓመት ይኹን ተረዲኻኒ፣ ሓርፋፍ ገምጋም ክንወስድ ደሊና። ገዝሚ ደኣ 4 ሚልዮን። እ? 4 ሚልዮን። 4 ሚልዮን። መጽሓፍ እዛ ትርእይዋ ዘለኹም ኮይና፣ ቃል ብቓላ፣ በቃ፣ ከመይ ጌርካ ንወዲ ትቐትል፣ ከመይ ጌርካ ንሰብኣይካ ትቐትል፣ በቃ፣ ከመይ ጌርካ ጋሕ ተብሎ። ደቂ ኣንስትዮ ደሪሳታ፣ ጓል ኣንስተይቲ ደሪሳታ፣ ደቂ ኣንስትዮ ድሮ ኣንቢበን ወዲኦን ኢሎም። እዝግዮ፣ እዝግዮ። በቃ፣ ቀደም ደቂ ኣንስትዮ ንብደል ኣለና። ኣታ ጓል ኣይትበድል፣ ጓል እኮ ሓፍትኻ እያ፣ ጓል እኮ ጓል ሄዋን እያ፣ ጓል እኮ ኣዴኻ እያ ይብላ ነይረን። ሎሚ ካብ ከምኡ ምባል ናብ ስጉምቲ እየን ተሰጋጊረን። ኣብ ዝሓለፈ ሸውዓተ ሸሞንተ ዜና ዘቕረብኩዎ ተመሊስካ ርእዮ። ብዙሓት ደቂ ተባዕትዮ ኣሕዋትና ብደቂ ኣንስትዮ ግዳይ ኮይኖም እዮም። ደቂ ኣንስትዮ ኣዳቒቖንኦም ኣንስቶም። ብቐዳማይ እውን ኢትዮጵያዊ ዘይቲ ደፊኣትሉ ርኢኹማ ኢኹም። ዘይቲ ደፊኣትሉ። ሳምቡሳ ክትቅርበሉ ዘምሰየት ዘይቲ ደፊኣትሉ ክቡራት ተዓዘብቲ። እንደዚህ ችግር ነው የገጠመን። እንደዚህ ጸገም ነው የገጠመን። እወ፣ ወዲ ከመይ ኢልካ ትቐትሎ? ከመይ ኢልካ ሰብኣይካ ስጋሕ ተብሎ? ሓንቲ ቻይናዊት ጓል ኣላ መሓዛና፣ ዕሊለያ። በቃ፣ እታ መጽሓፍ ኣንቢባታ ኣብ ቻይና። እንታይ ኢላትኩም? ኮን ካን ኩ ካ ኪ ኩ እያ። እሱ ማለት ከኣ፣ በቃ፣ ንሰብኣይስ ከመይ ኢልካ ኣንጎቱ ዓጺኻስ ከመይ ኢልካ ተስጥሞ ትሕቲ ምድሪ? ከመይ ኢልካ ተዳቕቆ እያ ኢላታ እታ መጽሓፍ። ምስ ዝወፅኡ የውፅኣና። ምስ ዝወፅኡ የውፅኣና። እታ ፅቡቕ ነገሩ ናብ ትግርኛ ኣይተተርጎመትን ኣላ። ተወዲኣ እያ ከዓ፣ ተገዚኣ ተወዲኣ እያ። ኣብ ኣንስትኹም በፂሓ እንተኾይና ገዛኹም ፈትሹ፣ እቶም ኣሕዋተይ። ገዛኹም ፈትሹ። ኣብ ኣንስትኹም በፂሓ ከይትኸውን። ምስ ዝወፅኡ የውፅኣና። ምስ ዝወፅኡ የውፅኣና። ናብቲ ካልእ ዜና። ብሪላንት ስማርት ኮይኑ፣ በቃ ስማርት ሌጋንሲ። በቃ ብዛዕባ ተቃዋሚ ተዛሪበ ይፈልጥ። ነዚ ህዝብን ነዛ ኣነ ዩቲዩበር ደድንቆ ተኮይኑ ነሽነሽ ጥራይ። ኣቦይ ተኣሲሩሉ ሓደ ግዜ ከምኣ ኢሉ፣ እንደ ኣቦ ተኣሲሩ እንተኮይኖም መዋፅኦ ፍጠረሎም። ብድሕሪ ከምኣ ኢሉ ዝዛረብ ግን ንህዝባዊ ግንባር ኣይተንከፋን። ኣብ ካልኦት ተመሪዓ ሞኒካ ተዓረቃ ሰብኣያ ከምኡ ጥራይ በል ነሽንሽተይ። ኣብ ተገሽካ መዓር ፈሊጥካዮ ኣለኻ። በል ወላ ንኻ ንዓኻ ክትቆርፀኒ ኢለ ክብል እየ ገለ ዓርከይ ብዝነስ ቦይፍሬንደይ ወላ ካልእ ክኽልም እየ ፅባሕ ቡንዳ ሰተና። ቁርፅ ኣቢልካ ሞኒካ ተዓረቃ ትብል ከምኡ ጥራይ በል። ብሕም ከይትብል ነገር። ሕጂ እስኺ ንዓይ፣ ኣነ ንዓኺ። ልክዕ ከምቲ ንልኡላውነትን ንዶባትን ኤርትራ ዘለኒ ፍቕርን መትከልን የፍቅረኪ። ሜሪ ጓለይ፣ ኣነ ንስለኺ ክብል ክንድቲ ተጋደልቲ ዝተቓለስዎ 30 ዓመት ክቃለስ ይኽእል። ኣነ ንስለኺ ክብል ዶባት ዝኾነት ሃገር ይጥሕስ። ኣነ ምእንታኺ ክብል ኣብ ባይቶ ውድብ ሕቡራት ሃገራት ብዘይ ፍቓድ ኣትየ መደረ የስምዕ። ኣነ ምእንታኺ ክብል ከም ኣንግላ መርከል ንጀርመን ይኸውን። ንዓኺ ክብል ዘይከፍሎ መስዋእቲ የለን። ንስኺ ንዓይ፣ ኣነ ንዓኺ ዘይንነጻጸል። ንስኺ ክትፈልጢ ናተይ ፓርቲ ኢኺ። እስኺ ከም ማእከላይ ሽማግለ ኣብ ልበይ የፍቅረኪ። ጽቐጥ፣ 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 እወ። ከም ኣብ ቻርተር ውድብ ሕቡራት ሃገራት ተወቂጡ ዘሎ ኣርቲክላት እስኺ ብልበይ ተወቂጥኪ። ጽቐጥ። ኣነ ጽቐጥ። ንዓኺ ከይብድለኪ ብሽም ሰብኣዊ መሰላት ቃል ኣኣቱ ኣለኹ። ኣቲ ናተይ ባድመ፣ ብፍላይ ኣሜን። ኣብ መትከላት ኤርትራ ዘለኪ መርገጺ ደስ ይብለኒ። ይኹነለይ። ናብራና ብሶሻል ዲሞክራስያ ክምራሕ ኣለዎ። ማሕበራዊ ጸጋታት ኣብ ቤትና ብማዕረ ክመቓራሕ ኣለዎ። ኣነ ንዓኺ ከም ብጻይ የማነ ገብረኣብ ንብጻይ ኢሳያስ ክኾነልኪ፣ ከም ቻርሊ ኣብ ትዊተር 24 ሰዓት ዲፈንድ ክገብረልኪ። ንርገጽ። እመን ከም ባህላዊ ጉዳያት ደርፍታት እንዳምጻኹ ከሳዕስዓኪ። ኣኽለና ዶ ባድመ መዓረይ? ተወደብ ድያ እታ ሳዕስዒት? ተወደብ ድያ? ተወደብዋ። ሕማቕ ሓሳብ ክመፀኒ ከሎ ካብ ርእሰይ ከውፅኦ እየ ዝፍትን። ወይ ክርስቶስ ከምዚ እኮ እዩ ዝሓስብ ብዛዕባይ ገለ ዝብል ነገር የለን ኣብ ርእሰይ። ብዝተኻእለኒ መጠን ንዓይ ንነብሰይ መጀመርያ፣ ደሓር ከኣ ንኣብ ከባቢይ ዘሎ ሰብ ኩሉ ጽቡቕ ምምናይ ብዝተኻእለካ መጠን ናቶም ሓጎስ ሰለብሬት ምግባር፣ ኤንጆይ ምግባር። ከምዚ ቀስ ብቐስ ዝተምሃርክዎ ነገር እዩ ቶሚ። እዚ ከኣ ንሰብ ኢለ ዘይኮንኩ መጀመርታ ንነብሰይ ኢለ። በዚ ዘትዛረብዮ ዘለኺ ዘረባ ከም ዘለታ መጽሓፍ ቅዱስ። ኣብ ቅድሚ ኣምላኽ። በቃ ሓጢኣት ክትገብር እንተዘይደሊኻሲ ንብጻይካ ከም ነብስኻ ኣፍቂርካዮ ተወዲኡ እቲ ሕጊ። ሕጊ ናይ ሓድሽ ኪዳን እውን ንሱ እዩ። ተወዲኣ እዩ ሕጊ ማለት እዩ በቃ። ንብጻይካ ከም ነብስኻ እንተ ደኣ ኣፍቂርካዮ፣ ነብስኻ ኣፍቂርካ ኣለኻ፣ ብጻይካ ኣፍቂርካ ኣለኻ፣ ንብጻይካ ተፍቂርካዮ፣ ሕማቕ ኣይትሓስብን ኢኻ፣ ብዙ ዝሙት፣ ኣይትሕስዎን ኢኻ፣ ኣይትሰርቅን ኢኻ። ዝበሃሉ ብምሉኦም እቶም ኣብኡ ዘለዉ ነገራት ይለዓል እዩ ካብኡ። ስለዚ መፈጸምታ ናይ ሕጊሲ ፍቕሪ እንድያ፣ መእሰሪ ናይ ኩሉ ክስታይ። እወ። መፈጸምታ ናይ ሕጊ ኸኣ ንብጻይካ ከም ነብስኻ ምፍቃር። በቃ ኣነ ኸኣ ንዓይ ክጥዕመኒ ኢለስ በቃ ምሽ ኣእምሮይ ስኒ ንኽትነብሮ ጥዑም ዝኾነ ቦታ እዩ ገይረዮ ባዕለይ በብቑሩብ ማለት እዩ። ዝኾነ ሕማቕ ሓሳብ ክመጸኒ ከሎ ብዛዕባ ሰብ ይኹን ዋላ ብዛዕባ ነብስና ምሻሉ ሪጀክት እየ ዝገብሮ። ናብ ከምዚ ናብ ፖዚቲቭ ይቕይሮ ማለት እዩ። ኖ፣ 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 እዚ ትኽክል ኣይኮነን። ገለ ምሻሉ መልሲ እዚኣ እያ በቃ ትፈትዎ። ኣብ ፍቕሪ ኣእቲኻኒ በቃ፣ ኣብ ፍቕሪ እንድኻ ኣእቲኻኒ። ሕቶ ፍቕርኻ ተቐቢለ፣ ሕርያኻ ሓርየ፣ ዝበልካኒ ኮይነ፣ ማዕጾ ልበይ ኣርሕየ፣ እቲ ንሓያሎ ጎንበለ ብቕቕ ዘበልክዎ፣ ንዓኻ እንድየ ዝመጠኽዎ፣ ንጸጋዊ ህይወተይ ጠምጠም ክጸጽዎ። በል ኣይምሰልካ ገለ ዘይውንን ጥራሽ ነበርኩ ንዓኻ ዝኸውን፣ ካልእ ተተረፈ ፍቕርለ ዝዓበ፣ ኣብ ማዕሙቕ ልበይ፣ ኣብ ልበይ ዘነበ። ራህርህለይ እሞ፣ እንታይ እየ ተጋግየ? ከሐጉሰካ ክብል ኣቐይመካ ድየ? ክዶስ ገጸ በረኸተይ እዩ፣ ገጸ ኣና ንዓይ ኣቐይምክኒ። ብዝኾነ ቅባጹ ክተስምዓኒ፣ ከምቲ ዝሓለፈ ጠሊምካ ኣይትጥለመኒ። ሸላ ማለት ወርቂ ሰንሰለት። የኔ ልጅ። So much, yeah, ገለ ግበር። Hey, yo, yo. ኣነ፣ yo, yo፣ ዘረባ የብለይን፣ ያ። ሓደ ዘረባ፣ ያ፣ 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 ያ። Yeah, man, yeah, man. Thank you, thank you, thank you, thank you. ትባኪኖ በዚ ኣጋጣሚ ተመርዖ። ብቐዳማይ ምስ ኣብርሃም ተዘራሪብና ነርና ኢና፣ ግን ናትካ ሕጂ ካብ ናይዚኦም ቁሩብ ክስታይ ትኸውን። ደረጃኦም ማለትስ ቦታኦም በበይኑ እዩ። ትረዲኻኒ? ኣደ ምስ ሰበይትኻ ክትወዳደር ኣይትኽእልን እያ፣ ሰበይትኻ ካብ ምስ ኣዴኻ ክትወዳደር ኣይትኽእልን። ምኽንያቱ ስርሐን ደረጃአን በበይኑ ስለ ዝኾነ። እቲኣ ንዓኻ ኣዕብያትካ እያ፣ እቲኣ ኸኣ ደቅኻ እያ ተዕቢ ዘላ። ትረዲኻኒ? ዋላስ ኣብ ዝኾነ ሰዓት ካብ ክልቲኤን ሓደ ኢና ቅድም ተትበሃል ከ እዩ ትሕቶ እኮ። ኢምፖሲብል ሕቶ እዩ ከማን። ሕጂ ክብለካ ክትሕተት ከማን ኣይግባእን እዩ ማለት እዩ። እታ ሕቶ ከማይ ኣይኮንኩን ኣለኹ፣ ከምኡ ይሕተትን ክኸውን ይኽእል እዩ። ንኣብነት ኣብ ሓደ እዋን ምስ ሰበይትኻ ምስ ኣዴኻን ትቕመጠሉ ዝነበርካ እዋን እኮ ወርጸጸት ክንብል ተደሊናሲ ኣደ ሓንቲ እያ። ሰበይቲ ፈቲሕካ ካልእ ሰበይቲ ከተምጽእ ትኽእል ኢኻ። ማለት ኣብ ሪያሊቲ ዘሎ እዩ። ኣደ ግን ሓንቲ እያ። እታ ትወሃበካ ኣደስ ሓንቲ እያ። ወርጸጸጽ ክንብል ተደሊና ማለት እዩ። ሕጂ ናብ ከምኡ ግን ክንኣቱ ይደሊ። በቲ ጥዑይ እስከ ንርኣዮ። በቲ ጥዑይ ዓይኒ እንተሪኢኻዮ ከምዛ ዝብለካ እዩ። ኣነ ሕጂ በዓል ሓዳር እየ። እቲ ኣዕብያትኒ፣ ኣደ ኣዕብያትኒ፣ ሰበይተይ ከኣ ደቀይ ተዕብላ። ሕጂ በቦተአን ኣለወን፣ ደደረጅአን ኣለወን። ተረዲኣኒ? እቲኣ ነታይ ትቕድማ፣ እቲኣ ነታይ ትቕድማ፣ ከምታ ዝበላ ማለት እዩ እቶም። ኖ፣ ኖ። ሕጂ ወላ ብቐዳይ ምስ ኣብርሃም ምስ ተዛረብና እንታይ ኢለኒ? እዚ ናይ መጽሓፍ ቅዱስ ኣካይዳ እዩ። እንድሕር ንዓይ ትቃወሙኒ ኣለኹም ኮይንኩም፣ ምስ መጽሓፍ ቅዱስ ትቃወሙ ኣለኹም ማለት እዩ ኢልኒ። ኦኬ፣ ብኣ ንዕጸዋ ኢለ። ተረዲኣኒ? ሕጅስ ቦተአን ኣዴኻ ዶ ትቕድም ከምዚ እንድሕር ክትብል ጀሚርካሲ ክንፈላሰፍ ኢና። ወይ ናብቲ ጉድለታት ኢና ክንኣቱ። ብጽቡቕ ዓይኒ እንድሕር ጠሚትናዮ ግን ደደረጀአንን በቦተትን ከክብረንን ኣለዎ። ከመይ ዓይነት ብስራት ማለት እዩ? እቲ ሕማም የማነ ሓወይ፣ እቲ ፈቖዶ በረኻ ከርተት ዘበለኒ ንጽቡቐይ ገይርዎ ፈጣሪ። ጽባሕ ተኽኢልኪ ንሰመራ ካብ ሒዝክዮ ተትመጺ ደስ ምበለኒ። ጽባሕ ተኽኢልኪ ሰዓት 10 ንሰመራ ሓውኺ ሒዝክዮ ብታ ገዛውትና ምጺ። ሃራ። የማነ! የማነ! ሄሎ። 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 ንምንታይ ግን ከምኡ ትገብር? ውሽጠይ ዳ ፈለጥካያ ንዓኻ ክደሊ ኮለል ዳበልኩ። ንዓይ ርኢኻ ትሕባእ ኔርካ ማለት ድዩ? ምእንታይ ክትብል ኩሉ ዝሓለፍካ ይኣኽለካ። ግዜኻ፣ ጉልበትካ፣ ኩሉ ወፊኻ ኣለካ። ኣነ ኸኣ መጻኢኻ ገዲስኒ። ንዓ ክትብል ንሄለን ከይትኸስራ ፈሪሐ። ንሄለን ተፍቅራ ኢኻ። ግን ሓሳብካ ክትገልጸላ ኣይከኣልካን። ንስኻ ብሰንከይ። ተጋጊኻ የማነ ሓወይ። ንሄለን ኣፍቅራ እየ። ንዓኻ ግን ኣብዚ ምብጻሕ ኣብጽሓካ ኣለኒ። ሽዑ ድሌታተይ ገልጸላ ንሄለን። ፈትወኪ እየ፣ ኣፍቅረኪ እየ። ብልክዕ ከኣ ኣፍቅራ። 20 እንድሕር ኣቲኻ ዕድመ ታይም ትወፀሉ ክለብ ተወዲኡ እዩ። ትኸደሉ ምስ መሓዙትካ ተወዲኡ እዩ። ጓል 20 ጓል እንድሕር ኮይና መጻኢኣ ክትሓስብ ጥራሕ እዩ ዘለዋ። ክሳብ ጓል 23 ኣነ ክለብ ዝኸይድ እንድሕር ኮይነ፣ ዝፈቐድዎ ኣራግጽ ዝውድኣ እንድሕር ኮይነ፣ ጽባሕ ንግሆ ናተይ ፍራምቲ መን ክሓስበለይ? ወዲ ወዲ ኣብ ድልዮ ክምርዖ ክእል እዩ። ጓል ግን መጻኢ እየ። ካብ 20 ዓመት ጓል መጻኢኣ ክትሓስብ ክትክእል ኣለዋ። ኣንዳ ደቂ 20 ምስ ኮና ክለብ ምኻድ ዝጅምራ ይመስለኒ ነይሩ። ኦፍ ኮርስ ብግባእ እዩ። እተን በላሕቲ ኣብ 20 ዕድሚኤን ኣብቲ ናይ 20ታት ኣብኡ እንዲ ሰብ፣ ወዲ 21 ዓመት እንታይ ተግብር ኣለኻ? ገዛ ተዓጺኻ ዘይትኸይድ ክለብ ትሰርሕ ኣለኻ ምሽ? ኪድ ክለብ ተዘናጋዕ ጊሽ ይብሉኻ። ኣብ 23 ካብ 20 ዘሎ ዕድሜኻ ክሳብ 25 ትሃደሉ እዩ። ቦታኻ ትፈልጠሉ እዩ። ገንዘብካ ትእክበሉ እዩ። ምስ መን ትወጽእ ትፈልጠሉ እዩ። ሶ ላይክ ኣነ ኦኬ፣ 20 ገይረ ኣለኹ፣ ክለብ ከይደ ኣይከይድኒ፣ እንታይ ክገብር? ስራሕ ኣለኒ፣ ትምህርቲ ኣለኒ። ስድራይ ከዓ ግዜ ኣለኒ። ኣብ ዝረኸብኩሉ ቤተክርስትያን እኸይድ። ኣነ ሕጂ ፐርፌክት ኮይነ ኣይኮንኩን ዝዛረብ ዘለኹ። እቲ ዘሎ ኩነታት ናይ ህይወተይ ዘሎ መንገዲ ግን ንኸምታ ንኸይከይድ መርሐኒ ኣሎ። ኦፍ ኮርስ ይዘናጋዕ ምስ መሓዙተይ፣ ይፃወት፣ ይዕልል እየ፣ ሚውዚየም እኸይድ እየ፣ ካልእ እውን እገብር እየ። ግን ምሽ ከምዚ ፈቐዶ ከይድካ ዘይኮነስ ሃዲእካ ትሓስበሉ፣ ነንሕድካ እንታይ ንገብር ኣለና፣ ናበይ ንጠፍእ ኣለና ኢልካ ትሓስበሉ ኮይኑ ይስምዐኒ ማለት እዩ። ሶ ቆሪሱ ዝመጸካ ተመሃራይን ቆልዓን ካይቆረሰካ ከይቆረሰ ዝመጸን ተመሃራይን ኣቦኡ ሐንቂቕዎ ዝመጸን ኣቦኡ ስኢኑ ዝመጸን ተመሃራይ እላ መበቆለ ስርዓተ ኣካል ብርቱዕ እንተዘይኮይኑ ክልቲኦም ይፈላለዩ። ልክዕ፣ ትክክል፣ ጽቡቕ ኣለኻ ወዲ። ቆሪሱ ዝመጸ ኩሉ ነገር ክርድኦ ይኽእል። እዚታት ምፍላጥ እውን ባዕሉ መሰረት እዩ። ኣቦኡ ኣሐንቂቕዎ ኣጆኻ ዝወደይ ኣጆኻ ዳሕራይ ክንራኸብ ኢና። ኣቦኡ ንሱ ኸኣ ኣብ ቤት ትምህርቲ ክመጽእ ከሎ እቲ ኣቦኡ ስኢኑ ዝመጸ ኣብ ቤት ትምህርቲ እዚ ሳይኮሎጂካል ኣብ ስነ ልቦና ይፈላለ እዩ። ሕጂ ሰብ ኩሉ ምዕሩይ ነይሩ ማለት ኣይኮነን። እቲ ሕቶ ክንኣቱ ከለና ኩሉ እዚ ኣብ ዓለም ዘሎ ሰብ ምዕሩይ ኣይኮነን። ምዕሩይ ኣይኮነን ማለት ኣይኮነ። ኣተዓባብያ ዝበደሎ። መምጺኻ። ሚት ኤንድ ቦንድ ኣይኮንናን ንሕና። ቦ ጥራይ፣ ቦ ሒዝና ጠጠው። ዓጽመ ስጋ ዶ ኣይኮንናን? እወ፣ ዓጽመ ስጋ፣ ዓጽመ ስጋ ደኣ እሞ ምስ ዝዕላል እንታይ ኣምጽኦ? እወ፣ ትኽክል ኣለኻ። እሞ ዝኾነ ሚት ከኣኒ እንድሕር ኣብ ግራውንድ ተተሰጢሑ ክትስ ከሎ ላዝም እዩ ሶይል ድማላእ። ኣይሓዝኩኻን ወዲ ሓወይ፣ ንረዳዳእ ዶ? ስጋ ተወዲቑ ሓመድ ሒዙ ትስእ። እሞ ስጋን ሓመድን ምስ ዝዕላል እንታይ ኣተሓሓዞ? ኣዝማድ ዶ ኣይኮናን ያ ጀምዓ? ንሕናስ ኣዝማድ ኢና፣ እስኻ ዘመድና ኢኻ። ቋንቋኻ ግን ኣይዘመድናን ይብለካ ኣሎ። እወ። እሞ ማስ ክንበታትኾ ማለት እዩ፣ ተሓኪያ እንድሕር ተኺልና ሬጓላ ናብኡ ክንኣቱ ተኾይና ዋድሕ ማለት እዩ። ጓል ሰብ ፈጊኤ እየ መፅኤ ዘሎ። ሰብ ፈጊእኻ እምበኣር መዕቆቢ ደሊኻ ኢኻ ናብዚ መፂኻ። መዓቦ ከምኡ ኣይኮነን እያ። መራሩ ዶ ኣይኮናን ንሕና ጀምዓ ዶ ኣይኮናን? ፈጊኤ እያ ኣለኹ። ፈጊኤ እያ ክብለኩም ከለኹ ኸዓ እንታይ ፈጊኤ እያ? ኣንታ ዓረጉ በቲ ናቶም ቋንቋ ፈጊኤ እያ ማለት ኣጥኒሰ እያ ማለት። ተወርጢጥለ እዩ። ወይ ጉዳት! ዋ፣ ኣሳብካ ደኣ ወደይ እስኻ ናብኡ በጻሕካ። እስኻስ በዚ ቋንቋስ ጓል ሰብ ኣጥኒስካ? ኣታ ሓወቦይ ብቋንቋ ዲኻ ተጥንስ? ዋ፣ ጠሪጣስ ተተሓንከለያ በለ። ኣንተ እዚኣቶም ጠሪጦም ይሓንኩን እዮም በዓል እዚ። ብላዕ። ጉዳይካ ጠቕሊሉ እንዲ ደይበርሃለይ። ብላዕ እሞ የዕርፍ። ስማዕ፣ ቋንቋኻይ ጽቡቕ፣ ግብርኻይ ጽቡቕ፣ ኣቀማቕማኻይ ጽቡቕ። ጽቡቕ ጌርና ክንሕዞ ኢና እዚ ጉዳይ እዚ። ሕዝ። ለዚምና ክንሕዞ ኢና እዚ ጉዳይ እዚ። ከምኡ ሕሸኩም እወ። በርሄ። ቋይቋ። ኣንታ ዋይ፣ ዋይ። Let me tell you something። ሓፍተይ ጽብቕቲ፣ ሓወይ ጅግና። ሕጂ ብድድ ዕዳ ድዩ ዘይክፈል? ኣነ ክገርመኩም፣ ኣብዚ ዝሓለፈ ናይ ፖለቲካ ዕግርግር፣ ኣብዚ ኩሉ ተንኮል ደቂ ሰብ፣ 420,000፣ 420,000 ክሮነር፣ 420,000፣ ፍርቂ ሚልዮን ናይዚ ዓዲ ብለኩም ኣሎ። 420,000 ክሮነር ዕዳ ከፊለ ኣነ ኣብዚ ዝሓለፈ 5 ዓመት ማለት እዩ። በዚ ናይ ሚድያ ቪድዮታተይ ተተርጒሙ ብቤት ፍርዲ ዝተኸሰስክዎ ማለት እዩ። ካብ ሰባት ልቓሕ፣ ካብ መንግስቲ ልቓሕ፣ ካብ ገለ ልቓሕ፣ ስቲል በብሓንቲ ዕዳ ይኸፍል ኣለኹ ማለት እዩ። ስቲል ክሳብ ሕጂ ግን ከፊለዮ ዳርጋ 95 ሚእታዊት ከፊለ ወዲአዮ። ዕዳ ክፈል እየ ዝብለኩም ዘሎ፣ ዕዳ ይኽፈል እዩ። ሽግር ይሓልፍ እዩ፣ ጸገም ይሓልፍ እዩ። ንስኺ እንድሕር ጥዕናኺ ተጎዲእኪ፣ ንስኻ እንድሕር ሞራልካ ተሰይሩ፣ ንስኻ እንድሕር ዳ ኢድካ ሂብካ ግን ደን ደን። እስኻ እንድሕር ጠፊእካ ኩሉ ነገር እዩ ዝጠፍእ። ንስኺ እንድሕር ደኣ ጥዕናኺ ሓሊኺ ሞራልኪ ከየውደቕኪ፣ ኣነ ጓል ኣምላኽ እየ፣ ኣነ ጓል ፈጣሪ እየ፣ ኣነ ኣብ ውሽጠይ ማግኔት ዝኾነ ሓይሊ ኣምላኽ ኣሎ፣ ንዓይ ከድንነኒ ዝኽእል፣ ብሕሉፈይ ክኸሰኒ ዝኽእል የለን። ከሳሲ ኣሕዋት ተደርብዩ፣ ንዓኹም ዝኸሰኩም ወላ ሓደ የለን። እግዚኣብሔር እንታይ ኢሉ? ነቲ ዝሓለፈ ሓጢኣትኩም ብምሉእ ኣብ ናይ ምርሳዕ ባሕሪ ይድርብዮ፣ ተመሊሰ ኸኣ ኣይዝክሮን እየ ዝብል። ኣብ ትንቢት ኢሳያስ ምዕራፍ 1 እንድሕር ኬድኩም ከኣኒ፣ እንታይ ይብል መጽሓፍ ቅዱስ ኣብ ትንቢት ኢሳያስ ካብ ምዕራፍ 1 ካብ ፍቕዲ 9 ውርድ እንድሕር ኢልኩም፣ ንዑ ናባይ ምጹ፣ ፊት ንፊት ኮፍ በሉ እሞ ምሳይ ተማጎቱ። እግዚኣብሔር ሲ ምሳይ ተማጎቱ ዝብል ኣምላኽ እዩ ዘለኩም። ፈጣሪ ምሳይ ተዘራረቡ፣ ምሳይ ተማጎቱ፣ ሓጢኣትኩም ከም ጁኽ እንተቀይሐ ከም በረድ ከጻዕድዎ እየ ይብል ኣብ ትንቢት ኢሳያስ ምዕራፍ 1። ሓጢኣትኩም ከም ጁኽ፣ በቃ ከምዚ ከብዲ ዶ ርኢኹም? እዛ ከብዲ በጊዕ ምስ ተሓረደት ከብዲ እንታይ ይመስል? እቲ ደም ረኣይዎ ጸሊም። ጁኽ ዋላ እንተመሰለሲ ሓጢኣትኩም ከም ጁኽ እኳ እንተቀይሐ ከም በረድ ከጻዕድዎ እየ። ስለዚ ናባይ ንዑ፣ ምሳይ ተማጎቱ፣ ምሳይ ተኸራኸሩ፣ ምሳይ ተዘራረቡ። ሓጢኣትኩም ከም ጁኽ እንተቀይሐ ከም በረድ ከጻዕድዎ እየ፣ ክሕድሰኩም እየ። ኣብ ህይወትኩም ሓድሽ ፈልሲ፣ ካብ መዓልቲ ናብ መዓልቲ ሓድሽ ፈልሲ። ኩሉ ግዜ ኣምላኽ በረኸት ኣለዎ ኣብ ህይወትኩም። እስኹም ብሉጻት ኢኹም። ነዛ ክዳነይ በዚኣ ጸቒጠያ። ጽቡቕ። በዚኣ ጸቒጠ ደቂሰ ሓፍ ኣቢልዋ። ጽቡቕ ዛንታ እዩ። ናይ ብሓቂ መቐረት እዩ። እስከ በል። ጣቕዒት፣ ጣቕዒት እስከ ፍሉይ ዛንታ እዩ። ሕራይ በል እስከ። ሕጂ ኣነ መቐረት ናይ ካልእ ስለ ዘይፈልጥ ዝነበርኩ፣ ዋ፣ እንታይ ደኣ ኾንካ ኢለዮ፣ ከምኡ እዩ ዝግበር ኢሉኒ። ጽቡቕ፣ ሕራይ። ኣነ ሽዑ ኣውያት ኡይ ኢለ። ሓማተይንን ሓሞይንን መጺኦም፣ ኣታ እዛ ቆልዓ ቆልዓ እያ፣ እኽሊ ደኣ ኣይተመሪዑ እምበር ኣይተመርዓኹምንን ዝወደይ፣ ከምታ ሕድሪ ዝበለካ ወዲ ድሩይ፣ ሕድርኻ ዝወደይ ኢላ፣ ኣቦይ ከይዱ ማለት እዩ። ሓማተይ ምጽእ ኢላ፣ እዛ ጓለይ፣ ኣይ ሓንቲ ሳዕ፣ ሓንቲ ሳዕ ስንኺ ንኽስ ተብልያ። ኣራይ። ብዝኾነ ቆጻሪት ከኣ ከምዚ ናተይ ድያ ወላስ ሎሚ ጥራይ ንመጀመርታ ግዜ እያ ደንጊያ? ሎም መዓልቲ ንመጠረሽታ ግዜ ክትጠልመካ ድያ ደኣ በልኒ እምበር፣ ልማደኛን ካብ ጌጋ ኣደይ ትመሃርን ከኣ እምበር። ከመይ ማለት ናይ መጨረሽታ? ገርመኪ፣ ሎም መዓልቲ ኣሽንኳይ ሰዓት ደንጊያትኒ ክትመጽእ፣ 5 ደቂቕ ከማን ደንጊያ ተመጽያ። ተስኤ ረጊጽያ ሰላም ከይበልኳ ክወጽእ ኢለ እየ መጽእ። ኣይ፣ ንዓባ ግደፍ፣ ምጽእ ምስ በለት፣ ወይ፣ ዌልካም። እንታይ ደኣ ታክሲ ድያ ደንጊያትኪ? ተጸሊኤኪ ድዩ ገለ እናበልካ ባና ኣቀባጠርካ ኣበይ እሞ፣ ኣበይ እሞ ተትመጽእ? ዋ፣ ወላ ደንጊያ ድያ ትመጽእ? ኣበይ እሞ? ሕጂ ተትመጽእ፣ ካብቲ ኣብ ሰዓታ ተትመጽእ ክሕጉሶ ዝግባእ ንላዕሊ ምተሓጎስኩ። ከመይ? ምኽንያቱ ኣብቲ ዝነበረ ናይ ፍቕሪ ገበጣ ኣነ ላዕለዋይ ኢድ ሒዘ መታን ክወጽእ። ናተይ ሓሳባት ዲኻ ትነግረኒ ዘለኻ? ከመይ? እዞም ኩለን ኣብ ልዕሊ ፍቃሪትካ ክትውስነን ዝሓሰብካዮን ብቕድመ ተኸተል ኩለን ኣብ ውሽጠይ ስለ ዘለዋ እየ። በዚ እሞ እንታይ ደገርም ኣለኪ? ማለት ጉዳይና ሓደ ተኾይኑ ኣተሓሳስባና ዋላ እኮ ግድን ሓደ ኣይኹን ክመሳሰል ግን ባህርያዊ እዩ። ኖ፣ እዚ እሞ ምምስሳል ዘይኮነ ሓደ እዩ። ሓንቲ ዘይጠቐስካያ ዝሓለፍካያ፣ እዚ ሰብ እዚ ካብ ውሽጠይ ሓግሒገ ከውጽኦ ስለ ዝደሊ ኣይኮነን ዶ ገጹ፣ ወላ እውን ስሙ እንተኾነ፣ ወላ መኽሱ እንተጋጠመኒ ብልሳነይ ከየድምጻ ምስ ነብሰይ ቃል ዝኣተኽዎ እዩ። እሞ ከይመጹ ዶ ንኺድ? እ? ዋ፣ እንታይ ኢና ንኸውን ዘለና? ብጣዕሚ እዩ ዝገርም። እንታይ ዝገሪምኒ ዘሎ? ብጣዕሚ። ሰለስተ ግዜ ብሓደ ድምፂ ኣብ ሓደ ቴምፖ ሓደ ዓይነት ክንዛረብ ምኽኣልናስ ይገርም እዩ። ብጣዕሚ ዘገርም ፍጻሜ እዩ። ኣምላኽ ጥዑም እዩ። ልክዕ። ምስ እልፊ ገበነኛታት ክትጓየዪ ሓንቲ መዓልቲ ዶ ረጊእኺ ኣዕሊልክኒ ትፈልጢ ኢኺ? ኣብ ከባቢ ምህላውኪ ግን የስተማቕሮ እየ። 2 ዓመት እየን ጠምጠም ኢለየን ክመጸኪ እየ። ነዚ ስኳላ ከም መበላዓ ቆሎ ትቑሕሚ ኣለኺ ምሽ? ግድን፣ ከምዛ ንስኺ ነዞም ናይ ከተማ ሰረቕቲ ሓሓሊፍኪ ኣብ ሸላ ትድርግምዮም ዘለኺ ልክዕ ኣማያ። ዋ፣ ብልዒ በሊ። ኣለኹ። ሰኑየ ሓፍተይ፣ ሓደ ነገር ግን ኣሎ። ሓደራ ክትክትለኒ። እንታይ? ብዛዕባ ባባ እዩ። ይፈልጥ እየ፣ ስራሕኪ ዕረፍቲ ዝህብ ከም ዘይኮነ። ግን ኣብታ ግዜ ዝረኸብክላ ንገዛ እናኸድኪ ኣዕልልዮ። ትፈልጢ ኢኺ፣ ኣብ ውሽጡ ማዕረ ክንደይ ጾር ተሰኪሙ ይጓዓዝ ከም ዘሎ። ምስ ናተይ ምፍላይ ተደሚሩ ኸኣ። እዚ ደኣ እሞ እንታይ ለበዋ ኣድልይዎ? ንዓይ እውን ከቦ እዩ። ኣብ ግዜ ሽግረይን ጸገመይን ኣብ ጎነይ ኮይኑ ተስፋ ዘስንቐኒ ከማን። እወ፣ ለበዋ ከም ዘየድልየኪ ይፈልጥ እየ። ከዘኻኽረኪ ስለ ዘለኒ ጥራሕ እየ። ቅሰኒ። ንስኺ ረጊእኺ ጉዳይ ትምህርትኺ መገሻኺ ጥራይ ግበሪ። ልዕሊ ዝኾነ፣ እዚ ድሕሪ ክንደይ ቃልሲ፣ ነዊሕ ዓመታት ዝገደፎ መስቀል፣ ድሕረይ ከይምለሶ ሓልወዮ ኢኺ። እዚ ምስኪን ኣቦይ ብህይወት ክጸንሓለይ እየ ዝደሊ። መስተ? እንታይ፣ ንስኺ ስለ ዝተፈለኽዮ ጥራይ ክምለሶ ይኽእል? እሞ ኸኣ ምስ ዘለዎ ናይ ጥዕና ጸገም? ገለ ሽግር እንተጋጢምዎ፣ ምስ ናተይ ዘይምህላው ኣመሳሚሱ ክምለሶ ይኽእል እዩ። ልዕሊ ዓቕሙ ዝኾነ ጸገም ከጋጥሞ ከሎ፣ መስተ ኣመና እዩ ዘብዝሕ። ኣይትሰከፊ። ንስኺ ርግእ ኢልኪ ሓንጎልኪ ኣቕሲንኪ ጉዳይ መገሻኽን ትምህርትኽን ግበሪ። ጾርኪ ጾረይ ራህዋ ሓፍተይ። ይኣምነለይ። ተለንጥነ ህብያ ሓፍተይ። እዋ። እቲኣ ቆልዓ ዝመተት እሳ እዛ ዝፈልጣ ኮይና ጸኒሓ። እዛ ዳሕረይቲ ይነተካ እምበር ከምዚ ብዕራይ ተኳል ትርኢቱ። እንታይ ተገይራቶ ሓሪድዋ? እንታይ ተገይራቶ ከም ገይርዋ? በየነ ብዕራይ። እስኪ ኣይገርመክን? ኣነስ ሰብ ካብዚ ኩሉ ኣብዚ ሚድያ ሞይቱ ሞይቱ ክትብልዎ ዝቐነኹም እሳ ደንጊጻትኒ። እሳ ደንጊጻትኒ፣ እሳ ኣብክያትኒ። ደሓር ተረኣኻስ ኣብ ኢትዮጵያ ከላ፣ ኣብዚኣ ኣምጺኡ ሓሪድዋ። ኣብ ኢትዮጵያ ከላ ቴሌፎን ደዊለላ ነይረ። እንተ ከመይ ጓል ትበሃል? ንሓፍተይሲ ጓል ንዕልታታ ተባሂላ ጸኒሓ። ኣይገርመኩም? መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ። ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ። ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን። ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ካብዚ ሓሊፈ? እንታይ ክንዛረብ ካብኡ ሓሊፈ? ኣታ ሕደጉ እንዶ ከምኡ ደና ኔርና ኣታ። ታክሲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ኣብ ህይወትኩም። እታ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀጻሊ ቪድዮ ንራኸብ። ደሓን ቀንዩ።